سلام زخبركم تخاتت زاهر شادو شو كم يتخونوا يوتيوب نمجمار انتاي كم زد لينا كاتوموكري علم زمهرت تموكرو نقرأكم يا جماعة حجي بزعواز زاربو زلكم نجر ناتهم يوتيوب نمجمار دفرت سي انكم زلكم سبات يا زارب زلكم يوتيوب نمجمار زد ليكا نجر دفرت كا زعصو نجر قداماي نجر اتي بزعبا يوتيوب زلو حقتات اب تيوتوريالات تسرحي እዚ ቀዳማይ ዕንቅፋት ክኸውን ንኸይትሰርሕ ንኸይትደፍር ትብዓት ዝኸልእ ቪድዮ እዩ እዚ ፅቡቕ ኣይኮነን ኣይኮንኩን ዝብል ዘለኹ ኣዝዩ ዝበለፀ እዩ ኣዝዩ ፅቡቕ እንታይ ክትገብር ከም ዘለካ ዝመርሓካ መምርሒ እዩ ኣዝዩ ዝበለፀ እዩ እዚ ብዛዕባ እዚ ኮንኩን ዝቃወም ዘለኹ ዝቃወሞ ዘለኹ ግን እቲ ንዕኡ ሰሚዕና ክሳብ ዛ ሰዓት እዚኣ ዩቲዩብ ከይሰራሕና ክንፀንሕ ዝገበረና ቀዳማይ ዓንቃፊ ዝኾነ እሱ እዩ ምክንያቱ ከምዚ የድልየካ ማተርያል የድልየካ ሓሳባት የድልየካ ዝብል ቪድዮታት ዝሰርሕዎ እዚታት ብምሉኡ ንሰብ ነቲ ክጅምር ዝደለየ ትብዓት ከምዘይረክብ እዩ ዝገብሮ ንዓይ እውን ቀዳማይ ነገር ዓንቅፋት ገይሩለይ ዝነበረ እዚ እዩ ሕጂ ብዛዕባ እዚ እየ ክዛረብ ድል ኣለኹ ሕጂ እንታይ ክብለኩም እየ ዩቲዩብ ንምጅማር እንታይ እዩ ዘድልየና ሓራይ እንታይ እዩ ዘድልየና ዩቲዩብ ንክንሰርሕ ሲ ሓራይ እንታይ ዘድልየና ሓሳባት ዘድልየና ወይ ከዓ ማተርያል ዘድልየና ተኮይኑ እንታይ ዘድልየና ኣዝዩ ፅቡቕ ሓሳብ እዩ ኣዝዩ ፅቡቕ ሕቶ ክነልዕሎ ዝግባአና ሕቶ እዩ ሕጂ እንታይ ዘድልየና እንተልኩም ቀዳማይ ነገር ዘድልየና ንስኻን ካሜራን እንታይ ዓይነት ዕርክነት ክትምስርት ጥቡቕ ዝበለ ዕርክነት ንምምስራት እዩ ዘድሊ ኣብ ከባቢና ብዘለዉ ነገራት ክንብገስ ንኽእል ኢና ሕጂ እስኪ ነሕሰብ ናብዚ ከይበልና ናብዞም ናትና ዩቲዩበራት እንተኸይድና ሒዞሞ ዘለዉ ሓሳብሲ ኣዝዩ ፅቡቕ እዩ ማለት ድዩ ማለት ኣለዉ ኣነ ርግፀኛ ብዙሓት ክተባብዑ ዝግብኦም ኣዝዮም ብሉፃት ዩቲዩበራት ኣለዉ እዮም ግን ሓደ ካብኣቶም ዳርጋ 50% ንበሎም ድሓን ምታን ከይነጋንን 50% ግን ሓሳብ ሒዞም ጀሚሮሞ ኢልኩም ትሓስቡ ሓሳብ ሒዙ ዝጀመሮ 50% የለን እቶም ካልኦት ምናልባሽ ኣዝዩ ዝበለፀ ሓሳብ ንሪኤሎም ስለ ዘለና ፅቡቕ ሓሳብ ሒዞም ተበጊሶም ክኾኑ ይኽእሉ እዮም ንሕና ክንሓስቦ ዘለና ግን እቶም 50% ንብሎም ዘለና ካብኦም ተዘይበዚሖም ከማን ሓሳብ ሒዞም ዝተበገሱ ሰባት ኣይኮኑን ጥዒቲ ካሜራ ሒዞም ሞዴል ካሜራ ሒዞም ዝመፁ ይኮኑን ጥዑይ ስቱድዮ ሒዞም ዝመፁ ሰባት እውን ኣይኮኑን ሕጂ ንሕና እንታይ ደኣ ኢና ሒዝና ክንመፅእ ዘለና እንተኢልና ቀዳማይ ዩቲዩበር ንምዃን ዘድልየካ ቀዳማይ ነገር ዕርክነት ካብ 50 ሰባት ምፍላጥ ሓንቲ ካሜራ ምልላይ ምስ ሓንቲ ካሜራ ፅቡቕ ርክብ ምግባር ምዛ ሒዝካያ ዘለካ ሞባይል እዚኣ ሕጂ ትሪኤላ ዘለካ ሞባይል ክትስእል ትኽእል እያ ክትስእልን ቪድዮ ክትቀርፀላን ትኽእል ኢኻ ምስ ካሜራና ዘለና ሌላ ዓብ ክኸውን ክኽእል ኣለዎ ምስ ሞባይልና ዘለና ካሜራ ዓብ ነገር ክኸውን ኣለዎ ድሕሪኡ እቲ ናይ ኤዲቲንግ እቲ ናይ ማይክሮፎን እቲ ናይ ስቱድዮ እቲ ናይ ዝኾነ ነገራት ኣልባሳት ይኹን ብምሉኡ እሱ ብድሕሪ እዩ ዝመፅእ እዩ ካልኣይ ኣብ ሴቲንግ ናይ ዩቲዩብ ብዙሕ ተሸጊርና ኣነን ዩቲዩብ ክሰርሕ ኣይክእልኒ ግድን መበገሲ ከምዚ ክህልወኒ ኣለዎ ሰብ ክህልወኒ ኣለዎ ገለ ንብል ሰባት እውን ኣለና ኢና ኣነ ንባዕለይ ካብቲ ንዓይ ዝኽልክለኒ ዝነበረ ነገር ንሱ እዩ ዩቲዩብ ንምጅማር ሴቲንግ ክኽልክለና ኣይክእልኒ ሴቲንግ ንክትፈልጥ እንተደሊኻ ናይ ዩቲዩብ ሴቲንግ ክትፈልጥ ተደሊኻ ሓንቲ ቪድዮ ዘርጋሓ እያ ንሳ ዘጉደለቶም ጉድለታት ክምልሱልካ እዮም መልሲ ንሳ ዘጉደለቶምን ንሳ ፅቡቕ ዝገበረቶምን መልሲ ክምልሱልካ እዮም ፅቡቕ ከም ዘለኻ ከዓ ክሕብሩካ እዮም ጌጋን ቁኑዕን ኣብኡ ክትረኽቦ ኢኻ ንምንታይ ካብ ቱቶርያላት ኬድካ ኣእምሮኻ ትጎድም ክንደይ ዩቲዩበራት ኣለዉ ብዘያፍልጦ ንዩቲዩብ ድፍረት ጥራይ ቀሪቦም ክዘራረብሉ ዝጅምሩ ሕጂ ያ ጀማዕ ዩቲዩብ ንምጅማር ቀዳማይ ካሜራ ክህልወካ ኣለዎ ምስ ካሜራ ዕርክነት ንምስራት ከዓኒ ቋንቋኻ ድፍረት ክኸውን ክኽእል ኣለዎ ቋንቋኻ ድፍረት ንክኸውን ከዓኒ ክትላመዶም ዘለካ ሓደ ነገራት ኣለዉ ንዕኦም ክነግረካ ንሶም ከዓ እንታይ እዮም ውሽጥና ሰብ ንዓና ኣዝኻ ንፉዕ ኢኻ ኣዝኻ ብሉፅ ሓሳብ ኢኻ ተልዕል ወይ ኣዝኻ ፅቡቕ ኣቃውማ ኣለካ ክበሃል ከለኻ እንታይ
ተስተውዕሉ ኣብ ዓይንና ወይ ኣብ ፍንጫና ወይ ኣብ ከንፈርና ዝግለፁ ስምዒታት 20% ካብኦም ኣይሓልፉን እዮም እቶም ዝውሽጡ ዝበለፀ ሓሳብ ዘለዎም ልዕሊ 80% 70% እቲ 70% ግን ኣብ ውሽጥና ኢና ንሕጎሶ ኣብ ውሽጥና ኢና ደስ ድብለና ብውሽጥና ዘይግለፁ ነገራት 70% ኣለውና ኣዝዩ ብውሽጥና ብምሉኡ ስለ ዝተናኣድና ስለ ብሉፅ ኢኻ ስለ ዝተባሃልና ኣዝና ውሽጥና ዝስማዓና ብዙሕ ነገር ኣሎ ሕጂ እቲ ዝበለፀ ዝሰምዕን ዝርዳእን ስምዒት ዝገልፅ ውሽጥና እዩ ማለት እዩ የዒንትናን ኣፍንጫናን ከናፍርና ስንናን ኣይኮነን እቲ ቀንዲ ስምዒት ዝገልፅ ሕጂ በዚ ተረዲእና ንውሽጥና ባዕልና እውን እንተተዛሪብናዮ ክትኽእል ኢኻ ክሰርሕ ትኽእል ኢኻ ድፍረት ኣለካ ኣዝዩ ብሉፅ ንሰብ ዝበቅዕ ኣተሓሳስባ ኣለካ ንበሎ እዚ ሓሳብ እዚ ንዓና ነቲ ውሽጥና ዘሎ ከሰራስሮ ይኽእል ሓጎስ ክፈጥረሉ ይኽእል ትብዓት ክፈጥረሉ ይኽእል እዚ እዩ ዘድልየና ካልእ ዘድልየና ነገር የለን ዘድልየና እዚአን ክልተ ነገር ምስ ካሜራ ምቕራብን ንውሽጥና ከዓኒ ድፍረት ምምሃርን እዩ ተወዲኣ ካልእ ንዩቲዩብ ንምጅማር ዘድሊ ነገር የለን ኣፕሊኬሽን እዩ ኣብ ሞባይልካ ኣሎ ማይክ እዩ ማይክ ኣብ ሞባይልካ ኣሎ ካሜራ ኣብ ሞባይልካ እዩ ኩሉ ነገር ኣብ ሞባይል እዩ ዘሎ ዘድልየካ ነገር ንዚ ጥራይ ሕጂ ኣነ ኣብዛ ሰዓት እዚኣ ሓድሽ ጀማሪ ዩቲበር እየ ዝኸውን ዘለኹ ሕጂ ብዛ ሰዓት እዚኣ ትሪአኒ ዘለኻ እንተ ሕጂ ዋ ከለኻ ዩቲዩብ እንተዘይውፂኻ ኩሉ ግዜ ንዓይ ክትሪአኒ ኢኻ ኩሉ ግዜ ንዓይ ክትሪአኒ ኢኻ ኣብ ናትካ ሳብስክራይብ ከዓኒ ሓደ ሰብ እንኮፍ ኣይብልኒ ሕጂ ሓንቲ ነገር ክነግረካ ሕጂ ምሳይ ጀምር ቁርቤ ሒዘያ ዘለኹ ቁርቤ ሒዘ ዘለኹ ሕጂ ምሳይ ጀምር ቀፅል ብሓንሳብ ከዓ ክንዓቢ ኢና ብሓንሳብ ሓደ መዓልቲ እዛ ትሪኣ ዘለኻ ቪድዮ 1 ሚልዮን 2 ሚልዮን ኣብ ዝበፅሐሉ ሰዓት ምናልባሽ ነዚ ትሪኦ ዘለኻ ሓደ ሰብ ነፂኻ ዝበለፀ ትምህርቲ ኢኻ ምሂርካ ንክትብለኒ ትኽእል እያ ሕጂ ምሳይ ጀምር ተስእኪድ ዘድልየካ ነገር ኣይትፀብፅብ ተበጊስካ ምስ ካሜራኻ ሌላ ፍጠር ክትዝርግሖ ዘይኮነ ኖርማል ክትመልኦ ንዓኻ ደስ ዝብለካ ነገር ክኸውን ጥራይ ግበሮ ድሕሪኡ ብዛዕባ እዚ ከይሓሰብካ ዩቲዩብ ዘርጋሓዮ ተሚልካ ዘርጋሓዮ ዘድልየካ ነገር እቲ ሓሳብ ምስ ተበገስካ እዩ ዝጅመር ዘድልዩካ ሓሳባት ኣብ ውሽጥኻ ኣለዉ እስኻ ዘይርድኡካ ሓሳባት ኣብ ውሽጥኻ ኣለዉ ክትገብሮም ትደሊ ነገራት ንሶም ኣብዛ ሰዓት እዚኣ ከይዝከሩካ ይኽእሉ እዮም ድሕሪ ግዜ ግን ክዝከሩካ እዮም ምስ ጀመርካ ኦኬ ከምዚ ክገብር ባ ይኽእል እየ ክትብል ኢኻ ነዚ ሰዓት እዚ ተጠቀመሉ ተበገስ ሕጂ ብዛ ሰዓት እዚኣ ዩቲዩብ ክፈት ብኸመይ ገይረ ዩቲዩብ ክኸፍት እየ በለ እንተትብል ኮይንካ ከዓኒ ኣነ ዋላ ናይ ካልኦት ቪድዮታት ብዙሕ ቱተርያት ኣሎ እዩ እንተ ዩቲዩብ ቻነል ከመይ ገይረ ትኸፍት ብሕፅር ዝበለ ኣረዳእና እንተኢልኩም ከዓኒ ኣብ ኮመንት ፀሓፉለይ እንተ ከምኡ ተደልዩ ኮንኩም ክፅሕፈልኩም እየ ክሰርሓልኩም እየ ንስኹም ጥራይ ምብጋስ ድፍረት ኣውፅኡ ካብ ቃልኩም ብድፍረት ተዛረቡ ንልብኹም ንውሽጥኹም ኣነቃቕሕዎ ሰብ ከነቃቕሓኩም ኣይትፀበዩ ሰብ ምስ ዓበኻ እዩ ዘነቃቕሐካ ሕጂ ኣብዛ ሰዓት እዚኣ ከተነቃቕሖ ዘለካ ንነብስኻ ባዕልኻ ኢኻ ካብ ቃላትካ ኣውፅእ ኣዝኻ ንፉዕ ኢኻ ኣዝኻ ብሉፅ ኢኻ ኣዝኻ ከተረድእ ትኽእል ዓቕሚ ኣለካ እዩ ኢልካ ንገሮ ክሳብ እዚኣ ተበፂሕኩም ፈቲኹም ኣለኹም ላይክ ሼር ሳብስክራይብ ግበሩለይ